ድሕሪ ድማ ጸኒሑ ድሕሪ ቀትሪ ሰዓት 4 PM በዝናትና ሰዓት 10 ብናይ ኢትዮጵያ አቆጣጽራ ወዲ በሻሻ ክልተ ግዜ ኣብ ማእኸል ከተማ መቐለ ደብዳብ ገይሩሎ እዚ ብዝምልከት እቶም ኣብ ኣዲስ ኣበባ ዘለዉ ባንዳታት ብዛዕባ ሎማዓንቲ ኣብ ከተማ መቐለ ዝተገበረ ደብዳብ እንታይ ይብሉ ኣለዉ ዝብል እውን ፈትሽና ነርና ገሊኦም ኦልሬዲ ናይ ኢትዮጵያ ኣየር ሃይል ኣብ ትግራይ ደብዳብ ምፍጻሙ ከም ዝሐጎሶም ኩሎም ከም እዮም ቶም ተሪፍኩም ዘለኹም ናበይ ከም ትኸዱ ክንርኢ ኢና ካብኡ ኣነ ከም ሓደ ደጋፊ ናይ ህወሓት ከም ሓደ ትግራዋይ ብዛዕባ እቶም ኣብ ሓራ መሬት ዝሞቱ ዘለዉ ምስ ሞቱ ሬሶኦም ኣብ ትግራይ ክቕበር ፍቃድ ትህቡ ዘለኹም መራሕቲ ብዛዕባኡ ዝምልከት ምናልባት ናተይ ርእይቶ ክህብ እዩ ስለዚ ንትግራይ ክትጠፍእ ኣለዋ እንዳበልካ ኣንጻር ሓውካ ኣብ ዓድማትካ ንወዲ በሻሻ ናብ ስልጣን ንምጽናሕ ሓውካ ክትቀትል ናብ ዓፋር ኬድካ ምስ ሞትካ ሬሳኻ ናብ ትግራይ ዝበሃል ነገር መንግስቲ ናይ ትግራይ ሓደ ኣዋጅ ከውፅእ ክኽእል ኣለዎ ስለዚ እዚ ኩሉ ናብ ዓፋር ሃዲሙ ዘሎ ባንዳ ወዲ ባንዳ ኩሉ በብሓደ ጽባሕ ዓሶ ሒዝዎ ምስ ሞተ ወይ ምስ ተረሸነ ኣብ ትግራይ ክትቀብርዎ ኢኹም ማለት እዩ እዚ ብዝምልከት ናተይ ርእይቶ ኣለኒ እዚ ባዕሊ ወዲ በሻሻ ቅድሚ ሕጂ ዝብልዎ ዝነበሩ ሕጂ ግን ደጊሞም ኣብ ሚድያታቶም ክዛረብዎ ዘይክእሉ ድሮን ዝኣክል ኣብ ሓደ ናይ ኢትዮጵያ ክልል ደብዳብ እንዳገበረ ከሎ ናይ ኢትዮጵያ ቴሌቪዥን ናይ ኢትዮጵያ ፌደራል መከላከያ ፌስቡክ ፔጅ እዚ ኩሉ እንድሕር ከይድኩም ኣንቢብኩሞ ወላ ሓንቲ ዝበልዎ ነገር የለን ስለዚ ሰላሕታዊ ፅንተት ማለት እዚ ወዲ በሻሻ ቅድሚ ሕጂ ነጊርና እዩ ኩናት እንድሕር ተጀሚሩ ካብዚ ሕጂ ዘሎ ዝኸፍአ እዩ ክኸውን ኢልና እዩ which means ህዝቢ ምጥፋእ ይኸውን ማለት እዩ ቶም ኣብ ወፃእ ዘለኹም ደቂ ዓድና I hope ሕጂ ወዲ በሻሻ ንምንታይ ኣብ ከተማታት ናይ ትግራይ ደብዳብ ይፍጽም ከም ዘሎ ዳርጋ 4-5 ግዜ ደብዳብ ኣብዚ ሓጻር ግዜ ጥራሕ 4-5 ግዜ ደብዳብ ፈጺሙሎ ሎሚ ምሸት መበሳሳይ ክድብድብ ድዩ ጽባሕ ክመጽእ ድዩ we don't know we will see ክንርኢና ስለዚ ትማሊ ሕርጭ ኮይኑ ተበቲኑ ዝበሎ ውድብ ቅጫን ሕምባሻን ኮይኑ መጽእዎ ኣሎ ገለገሊሆም ፍራስትሬትድ ዝኾንኩም ኣለኹም ንሱ ንምንታይ ፍራስትሬትድ ኮይንኩም መልሲ ስለ ዘሎ ክነግረኩም ግን መዘኻኸሪ ናይ ወዲ በሻሻ ስለ ቲፒኤልኤፍ ማለት በንፋስ ላይ እንደተበተነ ዱቄት ማለት ነው። ከእንግዲህ በኋላ ሰብስበን ዱቄት ልናደርገው አንችልም። እሱን ትተን አዲስ ኃይል አዲስ የተማረ አሁን ያለውን ዘመን የሚዋጅ አስተሳሰብ መምራት የሚችሉ ሰዎች መፍጠር ይቻላል። ትግራይ ውስጥ በጣም ብዙ ሰዎች አሉ፣ ብዙ ምሁራን አሉ፣ ብዙ ሰዎች አሉ። አብረን መላላጥ መጋጋጥ ጠቀሜታ የለውም እንበልና የተከበረው ምክር ቤት ፈቅዶ መንግስትንም እረፍ ብላችሁ እዚያ የተሸሸጉ አንዳንድ ሰዎች መጥተው መንግስት ይሁኑ ቢባል እና መቀሌ ቢመለሱ በምን አይናቸው ነው ሚዲያ ላይ ቀርበው እንደ ትናንትና መናገር የሚችሉት? መልካቸው ስለተበላሸ ብቻ አይደለም፣ ሞራልስ ደቋል እኮ ቤት በኩል ማንስ ነው የሚሰማቸው? ማን ነው የሚያምናቸው? ካሁን በኋላ ፕሬዝዳንት እንዴት ይኮናል? አይኮንም። እስጎን እነዚህ ሱት ግምገማዎች ናቸው።